ክቡራት ተኸታተልቲ መደባት ሳተላይት ቴሌቪዥን ኤሪሳት፣ ንሎሚ ኤርትራ ኢትዮጵያ ናይ ውክልና ኲናት ዝብል ሓደ መደብ ሒዝናልኩም ቀሪብና ኣሎና። ንምክትታሉ ብኽብሪ ንዕድም። ኤርትራ ኢትዮጵያ ናይ ውክልና ኲናት። መንግስቲ ዓባይ ብሪጣንያ ንዜጋታቱ ኣብ ውሽጢ ኤርትራ ይኹን 25 ኪሎ ሜትር ከባቢ ዶባት ኤርትራ ኣብ ዝንቀሳቐስሉ ግዜ ግቡእ ጥንቃቐ ክገብሩ ወይ ኣገዳሲ ተዘይኮይኑ ምንቅስቓስ ክገድፉ ካብ 13 ሕዳር ጀሚሩ መጠንቀቕታ ኣውጺኡ ይርከብ። At the root of the cycle of conflicts and tensions between Ethiopia and Eritrea, ዶክተር ጊዶን ጢሞቴዎስ ንሆርን ረቪው ዝርከቦም ምሁራት ኣህጉራውያን ተወከልቲ ትማሊ ኣብ ዘስምዖ መደረ፣ ኢትዮጵያ ጉዳይ ኣፍደገ ባሕሪ ጉዳይ ህላዌኣ ምዃኑ ድሕሪ ምዝኽኻር፣ ኤርትራ ልኡላውነት ኢትዮጵያ ዝግህስ ቀጻሊ ምትኹታዃት እናካየደት፣ ኢትዮጵያ ግን ክትጽመማ ምጽንሓ፣ እዚ ትዕግስቲ እዚ ግን ከምዚ ኢሉ ዝቕጽል ከም ዘይኮነ ዘረድእ ናብ ኤርትራ ዝዓለመ ዝመስል መጠንቀቕታ ተዛሪቡ ኣሎ። ስርዓት ህግደፍ ከኣ ብውሽጢ ውሽጢ ኩሉ ናይ ክፋእ ስርሑ እናሰርሐ ኣብቲ ናይ ቅድም መርገጺኡ ተተኺሉ ተወሳኺ መብርሂ ዘይብሉ ብጉዳይ ባሕሪ ምስ ኢትዮጵያ ኣይዘራረብን እየ ይብል ኣሎ። እዚ ዘርእየካ ስእሊ እንተሎ ከኣ ስግኣት ምጅማር ኲናት ኤርትራን ኢትዮጵያን ኣብ ጥርዙ በጺሑ ምህላዉ እዩ። እዚ ኲናት እንተተወሊዑ ኤርትራ ኣብ ውሽጢ 34 ናይ ናጽነት ዓመታት ልዕሊ ፍርቂ ደርዘን ዝኸውን ዓበይቲ ናይ ኲናት ፍጻሜታት ክትምኩር እያ ማለት እዩ። እዚ ኸኣ ብዘይካቲ ንኣሽቱ ግርጭታት ቀጻሊ ምትሕግጋዝ ምስ ተቓወምቲ ሓይልታት ዞባ ቀርኒ ኣፍሪቃ እዩ። ኣብዚ ናይ ናጽነት እዋን ጥራይ ኤርትራ ዳርጋ ምስ ኩለን ጎረባብቲ ሃገራት ናይ ኲናት ተመኩሮ ኣሕሊፋ። ከም ውጽኢቱ ድማ ቁጠባኣ ዓንዩ፣ ህዝባ ተበታቲኑ፣ ቁጽሪ ህዝባ ድማ ድሕሪ ኣስታት ፍርቂ ዘመን ኣብ ዘለዎ ደው ክብል ወይ ቁሩብ ጥራይ ኣመሓይሹ ክርከብ ክኢሉ ኣሎ። እዚ ማለት ከኣ ብኲናትን ሕማምን ስደትን ዝወለዶ ሽግር ሰላሕታዊ ጥፍኣት ዜጋታት ይካየድ ኣሎ ማለት እዩ። ኣብ ተመሳሳሊ ግዜ ብዝሒ ህዝቢ ኢትዮጵያ ዳርጋ ብሰለስተ ዕጽፊ በሪኹ ኣሎ። ሓንቲ ሃገር ብሰላም እምበር ብኲናት ክትምዕብል ከም ዘይክትኽእል ርዱእ እዩ። እዚ ኹሉ ጥፍኣት ደኣ እሞ ኣብ ምንቲ ምንታይ? እዚ ሕቶ እዚ ኩሉ ኤርትራዊ ክሓቶ ዝግባእ ሕቶ እዩ። ሓያሎ መጽናዕታዊ ጽሑፋት ከም ዝገልጽዎ፣ እዘን ኣብ ቀርኒ ኣፍሪቃ ዘለዋ ሃገራት ዘካይድኦ ተደጋጋሚ ኲናት ናይ ውክልና ኲናት እዩ። ኣብ መንጎ ኣሕዋት ሱዳናውያን ዝካየድ ዘሎ ህይወት ዓሰርተታት ኣሽሓት ንጹህ ሰብ ዝወሰደን ኣማኢት ኣሽሓት ዘመዛበለን ኲናት ሕድሕድ ብቐረባ እንተወሲድና ኸኣ፣ ኣብነት ኣብ መንጎ ሓያላት ዞባውያን ሃገራት ዝካየድ ዘሎ ናይ ውክልና ክርፍስ እዩ። ኢማራት ዓረብ ብመንገዲ ኢትዮጵያ፣ ጫድ ገለ ክፋል ሶማልያ ኣቢላ ብትልእኾ ኣጽዋርን ካልኦት ሓገዛትን ሓይልታት ዳዕመል ሰሪዕ ኣደልዲሎም ክቃለሱን ኣብ ሱዳን ኲናት ከይውዳእ ትገብር ኣላ። በዚ ኣቢላ ኸኣ ናይታ ሃገር ክቡር ማዕድናት እንዳገሓጠት ነብሳ ከተማዕብል ከላ፣ ዞባ ቀርኒ ኣፍሪቃ ግን ኣብ ቀጻሊ ዘይምርግጋእ ቁጠባዊ ድሕረትን ተሸሚሙ ክቕጽል ትገብር። በቲ ካልእ ወገን ግብጽን ኢማራትን ከምኡውን ብተዛማዲ ስዑድያ ብመንገዲ ኤርትራ ኣቢለን ኣድላዪ ናይ ኣጽዋር ሓገዝን መሸጣን እናገበራ ንሱዳን ሓማሚሰን ኣብቲ ከባቢ ዓብላልነት ክህልወን ወይ ከኣ ከረጋግጻ ይሰርሓ ኣለዋ። ስለዚ እቶም ክልተ ጀነራላት ሱዳን ኣብ ህልኽ ተሸሚሞም ኣብ መሬት ዓዶም ዘካይድዎ ዘለዉ ሕድሕዳዊ ኲናት ብቐንዱ ናታቶም ዘይኮነስ ናይ ውክልና ኲናት እዩ ክበሃል ይከኣል። ናብ ግጭት ኤርትራን ኢትዮጵያን እንተመጸና እውን እቲ ጠንቂ ተመሳሳሊ ናይ ውክልና ግጭት እዩ። ግብጺ ታሪኻዊ ጸላኢት ኢትዮጵያ እያ። መበገሲ ናይዚ ታሪኽ ጽልኢ እዚ ኸኣ ኣገዳስነት ቀይሕ ባሕርን ፈለግ ኒልን ኮይኑ፣ ክልቲኤን ሃገራት ብኽልተ ጫፋት ናይ ቀይሕ ባሕርን ፈለግ ኒልን ምቕማጠን እዩ። 85 ሚእታዊት ማይ ፈለግ ኒል ምንጩ ኢትዮጵያ ኮይኑ፣ ኢትዮጵያ ግን ብሰንኪ እቲ ኣብ 1959 ዝወጸ ሕጊ ተጠቃምነት ማይ ኒል ዛጊት ኣዝዩ ንእሽቶ ግደ እዩ ዘለዋ። ግብጺ ብኣንጻሩ 93 ሚእታዊት ካብ እትጥቀመሉ ጽሩይ ማይ ካብ ሩባ ኒል እዩ ትረኽቦ። ስለዚ እዚ ሚዛናዊ ዘይኮነ ናይ ረብሓ ምምቕቓል ዘለዎ ኣብ እዋን መግዛእቲ ዝተሓገገ ኣህጉራዊ ሕጊ ነዘን ሃገራት ናይ ኩሉ ግዜ ተተፋነንቲ ይገብረን። ክልቲኤን ዞባውያን ሓይልታት ክኾና ስለ ዝጸዕራ ኸኣ፣ እዚ ምንጪ ቁጠባዊ ዕቤት ክኸውን ዝኽእል ሃብቲ ማይ ከባእሰን ይነብር ኣሎ። ኢትዮጵያ ንነብሳ ምስ ታሪኻዊ ስልጣነ ኣኽሱም፣ ከምኡ እውን ምስቲ ኣብ ኣፍሪቃ እንኮ ዘይተገዛእኹ ሃገር እናበለት ትደጋግሞ ትረኻ ብምትእስሳር፣ ናብቲ ታሪኻዊ ትብሎ ኩርዓት ክትምለስ ኣብ ቀጻሊ ውድድር እያ ዘላ። ግብጺ ብወገና ምስቲ መበቆል ስልጣኔኤ እናበለት ትዛረበሉ ትረኻ ንነብሳ ብግብሪ ንምምዕርራይ ኣብ ቀጻሊ ምንቅስቓስ ኣላ። እዚ ውድድር እዚ ኸኣ ኣብቲ ኢትዮጵያ ዲጋ ኣባይ ከም ዝዓበየ ግድብ ናይ ኣፍሪቃ ብኣስታት 5 ቢልዮን ዶላር ሃኒጻ ምስ ዛዘመት ዓለም ኣኪባ ዘርኣየቶ ድግስ፣ ከምኡ እውን ኣብቲ ግብጺ ብኣስታት 1 ቢልዮን ዶላር ሃኒጻ ኣብ ቅድሚ ዓለም ዘመረቐቶ ዘመናዊ ቤተ መዘክር ተንጸባሪቑ ርኢናዮ ኢና። ቀይሕ ባሕሪ እንተወሲድና እውን ብተመሳሳሊ ኣገዳሲ ጂኦፖለቲካዊ ቦታ ናይ ዓለም ከም ምዃኑ መጠን፣ ነቲ ኣብ መንጎ እዘን ክልተ ሃገራት ዘሎ ሕዱር ምትፍናን ወሲኹ ዝጸሉ እዩ። ቀይሕ ባሕሪ ብዝተቖጻጸርካ መጠን፣ እሞ ድማ ኣጠቓቕማኻ እንተነፊዕካ፣ ቁጠባዊ ዕቤት ከተረጋግጽን ዞባዊ ስግኣት ጸጥታ ክትቅንስን ምኽኣልን ኣሎ። ነዚ ኣብነት ዝኾነና ኣብ ቀረባ ግዜ ዶክተር ኣብይ ቀዳማይ ሚኒስተር ኢትዮጵያ ዝበሎ ዘረባ ምውሳድ ይከኣል። ንሱ ኢትዮጵያ ህልውናኣን ቀጻልነታን ኣብ ክልተ ማያት ማለት ኒልን ቀይሕ ባሕርን ከም ዝምርኮስ ገሊጹ ነይሩ። ኣብዚ ሕጂ እዋን ከኣ ኣብ ቀይሕ ባሕሪ ዝጸንሐ ተገዳስነት ኢትዮጵያ ክሳብ ብሓይሊ እውን እንተኾነ ናይ ምምላስ ዝብል ስትራተጂ ሒዞም ይንቀሳቐሱ ኣለዉ። መራሕቲ ኢትዮጵያ ደጋጊሞም ከም ዝገልጽዎ፣ ብሰላማዊ ኣገባብ ኣፍደገ ባሕሪ ኤርትራ ተጠቒሞም ቁጠብኦም ከዕብዩን ነቲ ካብ ግብጺ ዝመጾም ጸቕጢ ክምክቱን ፈቲኖም ን34 ዓመታት ኣይተሳኽዓሎምን። ኤርትራ ዕላምኦም ከይገብሩ ብኽሳዶም ሓኒቓ ሒዛቶም ስለ ዘላ ኸኣ፣ ኣብዚ ሕጂ እዋን ነዚ ናይ ኤርትራ ሽግር ክሳብ ወተሃደራዊ ሓይሊ ዝኸይድ ውሳኔ ክፈትሕዎ ይደናደኑ ኣለዉ። ሕጂ ኣብ መንጎ ኤርትራን ኢትዮጵያን ኲናት እንተተወሊዑ ኸኣ፣ እቲ ኣብ መንጎ ኢትዮጵያን ግብጽን ክኸውን ዝነበሮ ብሰንኪ ዲፕሎማስያዊ ሕመቕ መራሕቲ ኤርትራ ግን ኣብ መሬት ቀርኒ ኣፍሪቃ ዝኸውን ዘሎ ኲናት ክኸውን እዩ ማለት እዩ። ኢትዮጵያ ንዘለኣለም ኣፍደገ ባሕሪ ኣይክትረክብን እያ ኢሉ ሚኒስተር ወጻኢ ጉዳያት ግብጺ ክዛረብ ከሎ፣ መራሕቲ ኤርትራ ከም ደገፍ ወሲዶሞ ክኾኑ ይኽእሉ እዮም። እንተኾነ፣ እዚ ዘረባ ንግብጺ ነቲ ዘለዋ ዕላማ ታሪኻዊ ጽልኢ መቐጸልታ ክኸውን ከሎ፣ ንኤርትራ ግን መሳርሒት ስትራተጂ ግብጺ ጥራይ እዩ ዝገብራ። ኢትዮጵያ ንሓዋሩ ንቀይሕ ባሕሪ ከይትጥቀመሉ ምግባር ንወደባት ኤርትራ እውን ናይ ሓዋሩ መኻናት ጌርካ ምንባር እዩ። ወደባት ኤርትራ ብኣድማዕነት ኣብ ጥቕሚ ክውዕል እንተ ደኣ ኮይኑ፣ ኢትዮጵያ ምስ ትጥቀመሉ ጥራይ እዩ። ስለዚ ግብጺ ብሓደ በትሪ ጌራ ንኽልቲኤን ሃገራት ንኤርትራን ኢትዮጵያን ትሃርም እያ ዘላ። ስለዚ ንኤርትራ እውን ፈታዊታ ዘይኮነትስ ጸላኢታ እያ ክበሃል ይከኣል። ነዚ ዝድርዕ ምጉት መራሒ ስርዓት ህግደፍ ኢሳያስ ኣፈወርቂ ኣብ መጀመርያ 90ታት ተዛሪቡ ነይሩ። ንሱ ኣብ መደርኡ ግብጺ ሓጋዚት ኤርትራ ኮይና ከም ዘይትፈልጥ፣ እቲ ኣብ እዋን ሰውራ ኤርትራ ዝገበረቶ ምትሕግጋዝ እውን ንታሪኻዊት ጸላኢት ኢትዮጵያ ምእንቲ ክትጎጢ ዝገበረቶ እምበር ንኤርትራ ፈትያታ ከም ዘይኮነት ብንጹር ገሊጹ ነይሩ። ሕጂ እውን ምስ ሰበ ስልጣን ኤርትራ ትገብሮ ዘላ ደገፍ ዝመስል ምቅርራብ ንኢትዮጵያ ንምህሳይ ደኣ እምበር ንኤርትራ ንምሕጋዝ ኣይኮነን። መራሒ ስርዓት ህግደፍን ላዕለዎት ሰበ ስልጣን ኤርትራን ብዙሕ ግዜ ናብ ግብጺ ክገሹን ሰበ ስልጣን ግብጺ ክዕድሙን ርኢና ኣለና። እንተኾነ ጥር ትብል እትጠቅም ቁጠባዊ ምትሕግጋዝ ኣብ መንጎ እዘን ሃገራት ዛጊት ኣይረኣናን። ዕላማ ግብጺ እምበኣር እዘን ክልተ ሃገራት ኣብ ሕድሕደን እንዳተዳመያ ተረሚቖን ክነብራ ደኣ እምበር ሓንቲኤን እውን ትኹን ክትምዕብል ኣይትፈቱን እያ። እዚ እቲ ሓቂ ይኹን እምበር እዘን ሃገራት ግን ተጎሲሰን ኣብቲ ናታ ዕላማ ብተደጋጋሚ ክኣትዋ ንርኢ ኣለና። ኢትዮጵያ ሃገራዊ ረብሓኣ ንምሕላው ዞባዊ ቁጠባኣ እውን ክተጠናኽር ምእንቲ ምስ ግብጺ እንተተዳፍአት ባህርያዊ እዩ። ግብጺ ኣብዚ ሕጂ እዋን ብወተሃደራዊ፣ ቁጠባዊ፣ ዲፕሎማስያዊ መዳያት ካብ ኣፍሪቃ ኣብ ቅድሚት ትስራዕ ሃገር እያ። በዚ ምኽንያት ንሳ እውን ብኢትዮጵያ ቦታኣ ከይትንከፍ ኣብ ረጽሚ ክትኣቱ ንቡር እዩ። በዚ መሰረት ኣብ ዝተፈላለየ መዳያት ልዑል ውድድራት ክንዕዘብ ጸኒሕና ኢና። ግብጺ ተጠቃምነት ኢትዮጵያ ኣብ ማይ ኒልን ቀይሕ ባሕርን ንምድራት ኩሉ ዘለዋ ሓይሊ ትጥቀም ኣላ። ከም ስትራተጂ ኸኣ ንኤርትራ ብጉዳይ ባሕሪ ኣስዲዓ ብምሓዝ፣ ንሶማልያ እውን ብምኽንያት ሰራዊት ዓቃቢ ሰላም ኣፍሪቃዊ ሕብረት ኣቢላ ህልውናኣ ኣብ ጎረቤት ኢትዮጵያ ብምቕማጥ፣ ንጅቡቲ ኸኣ ብምኽንያት ወፍሪ ወደባት እታ ሃገር ኣሲራ ብምሓዝ፣ ከምኡ እውን ምስ ኣልብርሃኑ ናይ ሱዳን ዝተፈላለየ ምትሕግጋዝ ብምግባር ንኢትዮጵያ ኣብ ከበባ ተእትዋ ኣላ። እንተኾይኑላ ኸኣ ነዚ ዘንጠጡ ዘሎ ኲናት ኤርትራን ኢትዮጵያን ከም ዝውላዕ ብምግባር ንኤርትራ ወተሃደራዊ ደገፍ እናገበረት ንሓይሊ ኢትዮጵያ ንምድቓቕ ትደፍእ ከም ዘላ ንርኢ ኣለና። ኢትዮጵያ ካብ ክርደና ንምውጻእ እትገብሮ ዘላ ፋሕተርተር ከኣ ብተሃድሶ ዲጋ ኣባይን ኣብ ሶማሊላንድ ዝፈተነቶ ናይ ክራይ ወደብ ናይ ምርድዳእ መዘክርን ሕጂ ናብ ቀይሕ ባሕሪ ወገን ኤርትራ ትገብሮ ዘላ ጸቕጥን ይግለጽ ኣሎ። እቲ እንኮ ምኽንያታዊ ዘይኮነ ፖለቲካዊ ጸወታስ ናይ ኤርትራ ፖለቲካዊ ጸወታ እዩ። ናይ ውክልና መሳርሒ ኮንካ ጥራይ ምንባር። ኤርትራ ንውድድር ናይዘን ክልተ ዓበይቲ ሃገራት ናብ ጥቕማ ከተውዕሎ ልዑል ዕድል ነይርዋ። በዚ ሓቂ እዚ ተደሪኹ ይመስል ኣምባሳደር ኢብራሂም እድሪስ ኣብ ሚኒስትሪ ጉዳያት ወጻኢ መተሓባበሪ ዓለም ለኻዊ ጉዳያት ዶብ ኣብዚ ቀረባ ግዜ ምስ ጋዜጣ ፕረስ ኣብ ዝገበሮ ቃለ መጠየቕ፣ ኢትዮጵያ ኣፍደገ ባሕሪ ክትስእን ምግባር ቀንዲ ስትራቴጂ መንግስቲ ግብጺ እዩ ዝበለ። እዚ ቀዳማይ ሓቂ ኮይኑ፣ ኤርትራ እውን ብሰንኪ ሕመቓ ቀንዲ መጋበርያ እዚ ናይ ግብጺ ውጥን ኮይና፣ ካብ ነብሳ ጀሚራ ንዞባ ቀርኒ ኣፍሪቃ ኣርማ ውግእን ድሕረትን ትገብር ምህላዋ ካልእ ሓቂ እዩ። ክቡራት ተኸታተልትና፣ ንሎሚ ዝሓዝናዮ መደብ ኣብዚ ንዛዝም። ሰላም።